የመስክነካ ዘረስላሴ ዞባ ቅርና አፍሪካ ቅድሚ 2 ዓመት ኣዝዩ ተስፉ ዘሎ ከባቢ ይባሃል ነይሩ ሞ ሕጂ ኸ ልክዕ በንጻሩ ኮይድ ኣሎ ምክንያት ናይዚ እንታይ ትብልዎ ግንካ የመስግን አብርሃም ነዚ እድል ምፍጣርካ ተከታተልቲ ናይ ቅርና አፍሪካ ወይ ድማ ተወላዶ ናይ ተኸባቢ ወይ ድማ ነቲ ከባቢ ዝሕብርዎ ኣነ እውን ከም ናይ ተኸባቢ ተወላድን ብዛዕባ ተኸባቢን ዝግደስ ከም ምዃነይ መጠን እንታይ ተስፋ ዝነበሮ ለውጥታት ነይሩ ካብ 2018 ከም ዝጠቐስካዮ ሕማቕ ኣጋጣሚ ኮይኑ ግን እቲ ኩነታት ሕጂ ናብ ሕማቕ እዩ ዘሎ ብመሰረቱ እንታይ እቲ ጠንቂ እንተደኣ ኢልና ንሕድሕዱ ክሳነ ዘይክእል ረኣያት ፖለቲካዊ ረኣያት ወይ ድማ ቪዥንስ ንበሎ ናይቲ መሪሕነታት ኣብቲ ሃገራት ዘሎ ሓደ ጠንቂ ኮይኑ ስምዓኒ እቲ ካልእ ጠንቂ ድማ እቲ ዲክቴተርሺፕ ወይ ድማ ሚሊታራይዝ ዝኾነ ባህሪ ዘለዎ መሪሕነታት ኣብ ሃገራት ዘሎ እዩ እቲ ሳልሳይ ነጥቢ ኮይኑ ስምዓኒ ድማ ምትእትታዋት ናይ ዓበይቲ ወይ ድማ ማእከሎት ሓይልታት ናይ ኣብቲ ከባቢ ዘለዋን ካብ ኩይነ ከባቢ ዘለዋን ዝተሓዋወሶ ናይዚ ድምር እኩብ ዘምፅኦ እዩ ባህላየ እስኻ ከምዚ ክኸውን ይኽእል ኢልካ ገሚትካ ነርካ ዶ ብረኣያኻ ኣነስ ከም ናተይ ትምኒት ኩሉ ግዜ ትምነን ዲኻ ጽቡቕ ነገራት ንክኸውን ነቲ ናይቲ ከባቢ ታሪክ ከም ዘጥናዕኩ ወይ ድማ ከም ዝከታተል ሰብ መጠን እቲ ከባቢ ኩሉ ግዜ ከም ንፈልጦ ብኩናት ብዘይርግኣት ብምትእትታው ናይ ማእከሎትን ዓበይትን ናይ ጎረባብትን ኩይነ ጎረባብትን ዘለዋ እቲ ንብሎ ዝጠናሕና ኣሉታዊ ባህርያት ናይ መራሕቲ ንቡር እዩ ዝጠኒሕዎ እዩ ግን ኣብ 2018 ጀሚርካ ግን ተስፋ ዘለዎ ምልክታት ነይሩ ኣብ ኢትዮጵያ ኣብነት ንኩሉ ተቃዋሚ ሓይልታት ክሓቁፍ እዩ ዝበሃል ሓድሽ መንግስቲ መፅዩ እዝሎም ንሪኦ ዘለና ዲክቴተር ኮይኑ ዘሎ ኮይኑ ስምዓኒ ማለት እዩ ኣብ ሱዳን እውን ኣብ 2019 ስርዓታት እቲ ስርዓት ናይ 30 ዓመት ኣብ ስልጣን ፀንሐ ወታደራዊ ስርዓት ምስተኣልየ ሓድሽ ሲቪላውን ወታደራውን ናይ መሰጋገሪ መንግስቲ ቆይሙ እዚ ንኣብነት እቲ ርግእ ዝበለ ናይ ምስግጋር እዋን ክኾነሉ ኢኻ ትምነ ብኡ መጠን ድማ እዚ ነቲ ኣብ ኤርትራ ዘሎ ስርዓት ብኣወንታ ንክፀልዎ ነቲ ኩነታት ንክዕረይቲ ተስፋታትና ነይሩ ክብላ ይክእል ግን ምልክታት ግን ነይሩ ኣብ ተኸባቢታት ብኣናብኻ ኣብ ኢትዮጵያ ዝካየድ ዘሎ ኩናት ከመይ ትርእዮ መዕለቢኡ ብኸመይ ከይመስለካ ብኣረኣኻ ከም ናተይ ኣናብባ ኣብዚ እዋን እዚ እቲ ኣብ ኢትዮጵያ ዘሎ ኩናት ናብቲ ጥርዙ ወይ ድማ ናብቲ ዝሓየለ ደረጃ በፅሒ ዘሎ ኮይኑ ስምዓኒ እንታይ እዩ እቲ ክልተ ክራፀም ዝፀንሐ ፖለቲካዊ ረኣያት ክዕረቐሉ ኣብ ዘይክእል እዚ ፖለቲካዊ ረኣያታት እንብሎ ዘለና እንታይ እዩ እቲ ሓደ እቲ ናይ ሃገር ብኸመይ ትመሓደር ብኸመይ ትምራሕ ዝብል እዩ እቲ ናይ ፌደራላዊ ቪዥን ዘለዎ እዩ እዚ ከዓኒ ብቆንዱ በቲ ኣብ ትግራይ ዘሎ ናይ ቲዲኤፍን ምስኡ ዝመሳሰል ፖለቲካዊ ረኣይ ዘለዎም ንኣሽቱ ሰልፍታትን ኣብነት ከምዚ ናይ ኦሮሞ ሊበሬሽን ኣርሚ ወሲኽካ ዘለዎ ፌደራላዊ ውሳይ ንበሎ እቲ ካልእ ፖለቲካዊ ረኣይ ድማ እዚ ናይ ዩኒታሪ ንብሎ ማለት እዩ ስርዓት ናይ ዶክተር ኣብይ ዝምራሕን ምስኡ ዝመሳሰል ርእቶታት ዘለዎም ናይ ኣምሓራ ዘለዎ ካልእ ከባቢታት ናይ ትግራይ ናይ ኢትዮጵያ እውን ዘለዎ እዩ እዚ ክልቲኡ ተራፂሙ ነቲ ጉዳይ ክፈትሖ ኣይከኣለን ምክንያቱ ኣብ ረፅቡ ፀኒሑ ዓመት ሓሊፉ እቲ ኩናት ኣብዚ እዋን እዚ እቲ ፌደራላዊ ሓይሊ ክሰዓር እዩ ዝበሃል ዝነበረ ሎሚ ክርአ ከሎ ኣነ ብናተይ ኣጠማምታ እቲ ደፊት ኮይኑ ወይ ድማ ተሃሪሙ እዩ ደኺሙ እዩ ዝበሃል ዝነበረ ፓወር ባላንስ ናብ ንሱ ሒዝዎ ነቲ ማእከላዊ መንግስቲ ነቲ ንኡ ዝድግፎ ሓይሊ ነቲ ዩኒታሪ ሲስተም ንኡ ዝደፍኣሉ ዘሎ እዋን ኮይኑ ስምዓኒ ስለዚ እቲ ኩነታት ክትሪኦ ከለካ ናይ መን ይህድም ዘይፍለጠሉ ግን ከኣኒ እቲ ናይ ፌደራላዊ ሓይሊ ቢቲዲኤፍ ዘሎ ዝሕይል ዘሎ ይመስል ናይ ምትእትታዋት ዝጉዳይ እዚ ብሰላም ንክፍታሕ ተኽእሎታት ኣሎ ዶ ዝበሃል ድማ እተን ነዚ ጉዳይ እዚ ክፈትሓ ይኽእላን ዝበሃላ ዳርጋ ካብቲ ኩነታት እትስ ዝሒለን ዘለዋ ኮይኑ ይስምዓኒ ዝኸኣልኦ እውን ኮይኑ ይስምዓንን እዩ ምክንያቱ እቲ ድሌት ናይተን ኣብቲ ኩናት ዘለው ክልተ ሓይልታት
ድሌት የብሎም ነቲ ኩናት ብሰላም ንኽፈትሕዎ ናብ ብወታደራዊ ሳይ ንኽፈትሕዎ ዝጎዩ ዘሎ እዮም ዝመስሉ ኣብነት እቲ ሓይሊ ከም ዘይብሎም እቶም ሰላም ክፈጥሩ ከምፁ ይኽእሉ እዮም ዝበሃሉ ኣብነት ከም ናይ ኣሜሪካ ናይ ዩኤን ናይ ኤውሮጳዊ ሕብረት እንብሎም ኣብ ዝተፈላለየ እዋናት ኢንቮይስ ክልእኩ ፀኒሖም እዮም ግን ክዕወት ኣይከኣለን ፃውዒታት ክገብሩ ፀኒሖም እዮም ኣይተኸኣለን ኣብዚ ቀረባ እዞም ናይ ዩኤን ሰራሕተኛታት ካብ ኢትዮጵያ ምስጓጎም እውን እቲ ስርዓት ናይ ዶክተር አብይ ክሳብ ክንደና ኣበይ ደረጃ በፅሑ ከም ዘሎ እዩ ዘርእየካ ዳርጋ ካብቶም ነቲ ጉዳይ ብሰላም ንኽፍታሕ ክሕግዙ ዝፀንሑ ካብኦም ብምህዳም እውን ናብ ካልኦት ሃገራት ምስ ዓይኒ ምዕራባውያን ብዓይኒ ስክፍታ ዝረኣያ ኣብኒ ራሻ ኣብኒ ቻይና ኣብኒ ቱርኪ ኣብኒ ኢራን ገፁ ዝኸይድ ባህርያት እዩ ዘርኢ ዘሎ ስለዚ እቲ ኩነታት ኣብ ሕማቕ እዩ ዘሎ ዝብል ኢቶ እዩ ዘለና ናይ ኢትዮጵያ እዚ ናይ ኢትዮጵያ ኩነታት ከነቲ ናብ ከባቢ ዘሎ ሃገራት ከም ኤርትራ ሶማልያ ሱዳን ብኸመይ ፅልወን ትብል ቀጥታዊ ፅልዋ ኣለዎ ኣብዚ ኩናት ናይ ኣብ ኢትዮጵያ ዝግበር ዘሎ ቀጥታዊ ፅልዋ ኣለዎ ከምዚ ትብሎ ፀናሕካ ቀጥታዊ ናይ ዶብ ርክባት ኣለዎን ናይ ህዝብታት ርክባት ኣለዎን ዝምድናታት ፀኒሑ ኣብነት ኤርትራ ሙሉእ ብሙሉእ ኣብዚ ኩናት ናይ ኢትዮጵያ ኣላ ማለት እዩ ከምዚ ኣብ ዝሓለፈ እዋናት ኣብነት ናይ ኤርትራ ክንርኢ እንተደኣ ኮይና ኣልኣሚን ዋና ጸሓፊ ናይ ህግደፍ እዚ ኩናት እዚ ስርዓት ወይ ድማ እቲ ሓይሊ ናይ ትግራይ ናይ TDF ንሱ ክድፋእ ኣለዎ ክህረም ኣለዎ ንሱ ከይተሳዕረ ዝብል ኣብ ሓደጋ ኣለና ዝብል ርእይቶ ኣምፂኡ ፀኒሑ ነዚ ንምትግባር ድማ ኣብ ውሽጢ ዓዲ ዝግበር ዘሎ ጎስጓሳት ሓበሬታታት ኣሎ ንምልዓዓል ንህዝቢ ኣብ ደገ እውን ብደሊጌትስ ናይቲ ስርዓት ናይ ኣስመራ እውን ጎስጓሳት ዝግበር ኣሎ ክሳብ ክንደይ እቲ ማን ፓወር ሓገዛት ይግበር እዚ ብልክዕ ዝፍለጥ የለን ግን ምትእትታዋት ከም ዘሎ ይረኣካ ብፖለቲካዊ ሓገዛት ስራሕ ኮይኑ ኣይስማዓካን ማለት እዩ ስለዚ ኤርትራ ኣብዚ ኩናት ዝላ በኣሉታ ድማ ትፅሎላ እቲ ህዝቢ በኣሉታ ይፅሎሎ ማለት ኣብ ከባቢታት ምስ እንመፅእ ድማ ምስ ሱዳን እውን ከምኡ ፅልዋታት ኣለዎ ሶማልያ ምስ እንኸይድ እውን ከምኡ ፅልዋታት ኣለዎ ስለዚ ኩነታት ናይ ኢትዮጵያ ብኸመይ ከም ዝዓልብ ኣይፍለጥን ኣብ ናቱ ኣተዓላልባ ድማ ቀጥታዊ ፅልዋ ክህልዎ ዝብል ርእይቶ እዩ ዘለና ኣብተን ሃገራት ኣብዚ ናይ ዞባ ቀርኒ ኣፍሪቃ ንኽፅልዋ ወሳኒ ተራ ዘሎን ዞባውያን ኣህጉራውያን ሓይልታት በዓል መን እዮም ትብል እንታይ ተራ ክፃወቱ ኣለዋ ታሪክ ናይቲ ከባቢ ከም እንፈልጦ እቲ ከባቢ ዓበይ ናይ ንግዲ መስመር ዘለዎ ናይ ቀይሕ ባሕሪ ዘለዎ እዩ እሱ ጥራሕ ዘይኮነ እውን እቲ ከባቢ በዚ ናይ ፖለቲካ ናይ ግብረ ሽበራ ዝበሃል ምትእትታዋት ናይ ዓበይቲ ሃገራት ዓይኒ ተጠማትነት ዘለዎ እዩ ንሱ ጥራሕ ዘይኮነ እውን እቲ ንባዕሉ እቲ ከባቢ ሂስቶሪካሊ ክትሪኦ ከለካ ሰላም ዝሰኣነ ኩናትን ዕግርግርን ዘለዎ ከባቢ ብምዃኑ እውን ምትእትታዋት ናይ ዓበይቲ ሃገራት እውን ፀኒሕዎ እዩ እዘን ሃገራት እዚኣተን ፖለቲካውን ቁጠባውን ፀጥታውን ረብሓታት ፀኒሕዎን እተን ብቐንዲ እተን ዝጥምትኦ ናበይ ዝቀይሕ ባሕሪ ናይ ወደባት ናይ ኤርትራ ኣሎ ናይ ኢትዮጵያ ዕቤት ንባዕሉ እቲ ዓቢ ማርኬት ምዃኑ ዓቢ ሃገር ምዃኑ እቲ ሪጅናል ፓወር እውን ኢሎም ስለ ዝጥምትዎ ከምኡ እውን ናይ ጅቡቲ ፖርት ኣለልካ ሶማል እውን ከምኡ ናይ ፖርት ሱዳን እውን ኣሎ ሕጂ መነመን እየን ኣብዚ ክቀላቀላ ዝፀንሓ ሂስቶሪካሊ ኢልና ክሳብ ሕጂ እውን ተዳእሪእና እየን ኣሜሪካ ፀኒሓ ሕጂ እውን ኣላ ራሻ ፀኒሓ ሕጂ እውን ትቀላቀል ኣላ ትቀላቀል ጥራሕ ዘይኮነ እውን ፅልዋ ኣለዋ ብቐጥታ ቻይና ንባዕላ ከምኡ እዘን ማእከሎት ሓይልታት እንብለን ናይ ማእከላይ ምብራቅ እኒ ስዑድያ እኒ ዩናይት አረብ ኤሚሬት እኒ ቱርኪ እኒ ኢራን እውን ይመፃን ይኸዳን ኣለዋ ማለት እየን ስለዚ እዚ ንኣብነት ኣብነት ሕደን ብዙሕ ግዜ ምርፃማት ኣሎ ዝርአን ዘይርአን እዞም ኣብዚ ሃገራት እንሪኦም እንብሎም ዝፀናሓ ድማ ኣለዉ መራሕቲ ማለት እዮም ኣብ ኤርትራ ዘሎ ኣብ ሱዳን ኣብ ኢትዮጵያ ኣብ ጅቡቲ ኣብ ሶማልያ ኣብ ዝተፈላለየ ታሪክ ተመሊስና ተዳሪእና ክሳብ ሕጂ እውን ምህላወ ናይዘን ሓይልታት እዚኣተን ኣብቲ ከባቢ እንዳተጠቕሙ ኣላያንስስ ሽፍት እንዳገበሩ ንረብሓታት ናይቲ ስርዓታት ናቶም ንኽግልገሉሉ ክጥቀሙሉ ፀኒሖም እዮም ዝብል ርእይቶ ኣለኒ ስለዚ እቲ ህላወ ናይዘን ሃገራት እዚኣተን ኣሉታዊ ፅልዋ ዘለዎ እዩ ምናልባት ግን ናብ ፅቡቅ ክልወጠሉ ዝኽእል ኩነታት ክፍጠር ተደኣ ኮይኑ ጥዑይ ስርዓታት ትመፅእ ኣለዎ ባህላ እየ ኣቐድም ኣቢሉ ብሕልፊ ኣብ ኤርትራን
ኢትዮጵያ ዝነበረናይ ሰላም መስርሕ ኣብ 2018 እተን ዞባውያን ሓይልታት ከም በዓል ኢማራት ከም በዓል ስዑዲ ወሳኒን ኣወንታዊ ተራን ከም ተጻውታኒ ዝጥቀስ እሞ ርእይትኻ ኣብዚ እስካዕ ሕጂ ከምኡ ድዩ ወይ ቃስ ዳሕራይ ቀይረ እንደን ትምርገጽን እቲ መርገጢታት ኣብዚ እዋናት እዚ ብቐጥታ ምትእትታው ኣብዚ ናይ ኩናት ናይ ኢትዮጵያ ሕጂ ኣለዎን ዝበሃል ርእይቶታት ርኡይ ብቐሊሉ ክርአ ዝኽእል ሓበሬታታት ይርአ የለን ማለት እዩ ኣብቲ መጀመርታ ግን ከምቲ ዘሎ እቲ ሓበሬታ ቀጥታዊ ዝምድና ምስ ወይ ድማ ኣሉታዊ ተራ ከም ተፃወታ እዩ ዝፍለጥ ኣብነት ዶክተር አብይ ብድሮናት ናይ ዩናይትድ አረብ ኤሚሬት ተጠቂሙ ኣብ ልዕሊ ኣብ ትግራይ ዘሎ ሓይሊ መጉዳእቲ ከም ዝወረደ ወይ ድማ ነቲ ኩናት እቲ የስንቆ ከም ዝነበረ እዩ ዝሕበር ምስምስ ኣብ የመን ዝነበረ ኩናት እውን ብዙሕ ናይ ፀጥታውን ናይ ፖለቲካውን ናይ ቁጠባውን ረብሓታት ረኺብሉ እዩ እዘን ሃገራት እዚኣተን ሙሉእ ተኣልየን ክብል ዝብል ርእይቶ የብለይን ኣለዋ ከይልዋ ምክንያቱ ረብሓታት ኣለዎን ግን ርኡይ ዝኾነ ተራ ይፃወታ ኣለዋ ዝብል ርእይቶ የብለይን ኣብዚ እዋናት እዚ ሬድዮ ድምፂ ኣሜሪካ እዩ ትከታተልዎ ዘለኹም ንጉዳይ ፖለቲካዊ ምዕባለታት ቀርኒ ኣፍሪቃ ዘመልከት መደብ እዩ ጋሻና ዘርኢ ስላሴ ረድኢ ካብ ዓዲ እንግሊዝ ኣብርሃም ተስፋልኡል ኣዘራሪብዎ ኣሎ ጋሻና ዘርኢ ስላሴ ረድኢ ካብ ዓዲ እንግሊዝ እዩ ኣንጋዲኡ ድማ ኣብርሃም ተስፋልኡል እዩ ሰናይ ምክትታል ረብሓ ናይ ስዑድ ዓረብ ወላ ናይ ዩናይትድ አረብ ኤሚሬትስ ምስቲ ኣሜሪካ ወይ ከዓ ካልኦት ሃገራት ምዕራብ ዝሕዝኦ ምርገፂ ተማሳሳሊ ድዩ ዋላ ፍልይ ኣሎ ኣብዚ እዋን እዚ ሕጂ ኣነ ብዝመስለኒ ንሱ ካብኡ ዝብገስ ሕጂ ንኣብነት ኣብቲ እዋናት እቲ ኩናት ኣብቲ ዝጅመረሉ ዝነበረ እዋናት ኣብ ኣሜሪካ ዝነበረ ስርዓት ናይ ዶናልድ ትራምፕ እዩ ነይሩ እቲ ኩነታት ብሰላም ክረጋእ ኣለዎ ክፍታሕ ኣለዎ ዝብል ዘይኮነ ነቲ ኩናት ዘጓሃህር እዩ ነይሩ ትብለን ፀናሕካ ሃገራት ድማ ቀጥታዊ ኩሉ ግዜ ታሪክ ናተን ዝምድናታት ናተን ቁጠባታት ናተን እውን ምዘን ናይ ምዕራብ ሃገራት ስለ ዝተኣሳሰር ናይ ስዑድያን ናይ ዩናይትድ አረብ ኤሚሬትን ይስማዕ ካብ ኣሜሪካ ይኹን ካብ ሃገራት ኤውሮጳ ካብ ናይ ዌስት ዝመፅእ ድምፂ መልእኽቲ ይሰምዓን ከምኡ ስለ ዝኾነ ኣብቲ እዋን ዝነበረ መርገፂአን ነቲ ኩናት ዘጓሃህር እዩ ነይሩ ቀጥታዊ ኢዳት እውን ነይሩዎን ኣብዚ እዋናት እዚ ግን እቲ ስርዓት ናይ ሓድሽ ናይ ባይደን ምምፅኡ ነቲ ኩነታት ካብታ መጀመርታ ዓለት ጀሚሩ ወላ ፍሉይ ልኡኽ እውን ኣምፂኡ ነቲ ኩናት ብሰላም ንክዕርፎ ፈቲኑ ክተሕጂ እውን ዝሰርሕ ኣሎ ብኡ መጠን እውን ነተን መሓዙት ዝበሃላ ከም ዝክጠቕሶ ፀናሕካ ናይ እዘን ሃገራት ዩናይትድ አረብ ኤሚሬትን ስዑድያን ዝገንሕ ባህሪ ዘለዎ ኢደን ንኸይእትዋ ማለት እዩ ብተዘዋዋረዲ ብዘይተዘዋዋረዲ ስለዚ ዝተኣሳሰር ረብሓታት እዩ ሓቂ ካለኻ ሕጂ ቁርብ ናብ ሱዳን ክመልሰካ እንታይ ጓኒፉ ዘሎ ብሱዳን ዕለት 25 ጥቅምቲ ትሕዙ ዝጀመረ ወታደራዊ ዕልዋ ኣብ መስርሕ ናይቲ ተፅቢት ከፀኒሑ ዩ እዚ ኣብ ሱዳን ዘጋጠመ ብሓቂ ሕማቕ ከምቲ ሕጂ እንታይ እዩ ተፅቢታት ነይሩ ኣብ ሱዳን ብሰላማዊ መገዲ እቲ ህዝቢ ንዒቡ ነቲ ን30 ዓመት ኣብ ስልጣን ዝፀርሐ ናይ ወታደራዊ መንግስቲ ናይ አልበሺር ኣልይዎ ብዘይ ኩናት ማለት እዩ ብቐሊሉ ሓደ ሶቨሬን ካውንስል ዝብሎ ንሰራዊትን ንሲቪልን ዝሓቆፈ ሓደ ጆይንት ካውንስል ነይሩ እዚ እንታይ እቲ ሲቪል ፕራይም ሚኒስተር ይመርሖ ነይሩ ቤታናት ብሓፈሽኡ ካትከመ ቦምበር ከዓ ኮይኑ ከዓ እቲ ጀነራል ቡርሃን ይመርሖ ነይሩ ማለት እዩ ንንውሕ ዝበለ ግዜ ክንከታተሎ ከም ዝፀናሕና ስምምዕ ኣይፀንሐን ኣብ መንጎቲ ክልተ ሓይልታት ናይ ሰራዊትን ናይቲ ሲቪላዊ መንግስትን ማለት እዩ ስምምዕ ኣይፀንሐን ጥራሕ ዘይኮነ እውን ነቲ ህዝቢ እውን በብወገኖም ከጓሃህርዎ ዝፀንሑ እዩ ዝመስል ምክንያቱ ኣብ ሓለፈ ሰሙናት ሰላማዊ ሰልፍታት ክረአ ፀኒሑ እቲ ሓደ ወገን እቲ ሰራዊት ሙሉእ ነቲ ስልጣን ክሕዞ ዝፅውዕ ብቁልዑ ዲ ብዘይቁልዑ ድማ ሰራዊት ዝሕግዞ ሰላማዊ ሰልፍታት ከም ዝነበረ እዩ ዝርአ ወይ ዝግለጽ እቲ ሓደ ወገን ከኣነ እቲ ሲቪላዊ መገዲ ብሲቪላዊ መገዲ ሳይክኸውን እዚ ኣብ 2023 ክግበር እዩ ዝበሃል ዝነበረ ምርጫ ክሳብኡ እቲ ሲቪላዊ መንግስቲ መሪሕዎ ክኸይድ ትፅቢታት እዩ ነይሩ ሕማቕ ኣጋጣሚ ኮይኑ ግን ሱዳን
لعل 5 عامات ادميناتا بسراويتيا مرح صنيحو ميليتارايز ዝኾነ ሲስተም ይዘለዎ እቲ ሰራዊት ንስልጣን ናብ ሲቪላዊ ሳይ አካል ክሕልፎ ስለዘይደለ ኮይኑ ይስማዓኒ ተፈላለየ መስመታት ተፈጢሩ ከምዚ ንርአይናዮ ኣብ ሓለፈ ሶምን ነቲ ሲቪላዊ መንግስቲ ምስ ካቢነ ናቱ ኣሲርዎ ኣብ ዝቀረባ መዓልታት ከኣኒ ነቲ ፕራይም ሚኒስተር ካብቲ ቤት ማእሰርቲ ኣውፂእዎ ሕጂ እንታይ እቲ ዝግበር ዘሎ ናበይ ክኸይድ ብልክዕ ዝፍለጥ ኣይኮነን ግን ስልጣን በቲ ዲበቲ ኣብ ኢዲቲ ሰራዊት ንክህሉ ዝድለይ ዝመስል ዘሎ ወይ ነቲ ፕራይም ሚኒስተር ኣፈራሪካ ወይ ድማ ንሱ ሓራይሉ ዝመርሕ ኮይኑ ኣብ 2023 ብምክንያት ምርጫት ጌርካ ነው ኤክስፕሎይት ጌርካ ናብ ስልጣን ንምምፃእ ነቲ ወታደራዊ ክዳን ለቢሱ ዘሎ ሲቪላዊ ክዳን ጌርካ ስልጣን ኣብ ኢድ ሰራዊት ከም ዝተርፍ ዝግበር ዘሎ ኮይኑ ይስምዓኒ ሕጂ ኩነታት ናይ ሱዳን ናብ ሕማቅ እዩ ዘሎ ሱዳን ኣብ እዋን እዚ ናይ ኢንተርናሽናል ትሬጀርስ እዩ ዘለዋ እዩ ካብ ኣብቲ ዝኾነ ተሳትፎታት ናታ እንታይ ንኸይከውን ናይ ኣፍሪካዊ ሕብረት ድሮ ኣጊዳላ ኢጋት ንባዕላ ከምኡ ዩኤን እዩ ኣሜሪካ ጣውዒታት ክገብራ ፀኒሐን ኣለዋ ግን ከኣነ እንዝኽብል ከለና እቲ ሰራዊት ወይ ድማ ወታደራዊ መንግስቲ ናይ ሱዳን ናይ ዘን ዓበይቲ ወይ ድማ ማእከሎት ንበለን ናይ ማእከላይ ምብራቅ ደገፍ ዘለዎ ኮይኑ ይስማዕ ብድሕሪኡ ንግብፂ ሒዙ ከም ዘሎ ዩናይትድ አረብ ኤሚሬት ሒዙ ከም ዘሎ ንስዑድያ ሒዙ ከም ዘሎ ነቲ ድምፂ ናይ ዘን ዓበይቲ ሃገራት ናይ ኣሜሪካን ናይ ኤውሮጳን እውን ዝሰምዕ ድምፂ ከም ዘይብሉ ዘርኢ ምልክታት ኣሎ ኮይኑ ይስምዓኒ ኣብ ቀረባ ዋናታት ሒዛ ሱዳን ብተዛማዲ ናብ ምዕራብ ገጻ ትቐርብ ነበረት ማለት ናይ ዕዳ ተሰሪዝ ዘላ ካብቲ ሊስት ናይ ቴሮሪስት ወፂኣ ምስ ምዕራብ ዝነበረ ዝምድናት መሓሽ ነራት መስል እሞ ሕጂ ኸዚ ናይ ቡርሃን ክንፊ ናይ ወታደራዊ ክንፊ ብዘይ ምዕራብ ዝገብሮ ሓገዝ ክቀውሙ ክእሎ ኣብ ርእሲ እዚ ዋላተን ዝጠቐስካያን ዩናይትድ አረብ ኤሚሬትስ ግብፂ ዋላ ምስኡ ጉንት ኣለዋ ብዘይ ባርኾት ናይ ኣሜሪካ ወይ ናይ ምዕራብ ክቕፅል ዝኽእል ኮይኑ ይስማዕካ ዶ ክልተ እንጀይቲ ጉዳይ ሓደ እቲ ስርዓታት ዝቀውም ንረብሕኡ ነቲ ናይ ጉጅለ ረብሕኡ ዝሰርሕ ወይ ድማ ነቲ ናይ ሓፋሽ ረብሓ ይሰርሕ ዝበሃል እንጂ ተዓብ ሕቶ ናብኡ ብዓይነ ክትሪኦ ከለኻ ኣብቲ ኮንቴክስት እቲኻ ክትሪኦ ከለኻ ከምዚ ዝበልካዮ ነዊሕ ለኽለኽ ዘለዎ ንዕዳ ናይ ሱዳን ንምስራት ከይተረፈ እዚ እቲ ቀዳማይ ሚኒስተር እቲ ሲቪልያን ዶክተር ሓመዶክ ሳይ ዝገበሮ ፕራይም ሚኒስተር ማለት እዩ ነይሩ ብዙሕ እውን ገንዘብ ንኽትቅበል ሱዳን ካብቲ ዘላቶ ቁጠባዊ ቁልውላው ንኽትወፅእ ብናይ ምዕራብ ሃገራት ደገፋት ንኽግበር መፅዓታት ተገይሩ ከምዚ ዝበልካዮ ካብዚ ናይ ግብረ ብሽበራ እዚ እንታይ እዩ ሕጂ እቲ ናይቲ ሲቪላዊ ክንፊ ናይቲ መንግስቲ ዝሰርሓሉ ዝነበረ እቲ ዌስተርን ወርልድ ድማ ምስኡ ዝደናገፅ ዝነበረ ኮይኑ ይስማዓኒ ኣብዚ እዋን ክንሪኦ ከለና ከምቲ ዝበልናዮ እቲ መንግስቲ ንባዕሉ በቲ ወታደራውን በቲ ሲቪላውን ቆይሙ ስለ ዝነበረ እቲ ሓይሊ ናብቲ ወታደራዊ ስለ ዘሎ እዚ ከኣነ ታሪክ ዘለዎ ናይ ልዕሊ 50 ዓመት ዕድመ ዘለዎ ኢንስቲትዩሽን እዩ ኣብ ዝቀረባ እዋናት ክወፅእ ዝፀንሐ መግለፂታት ኣሎ ሕጂ ንኣብነት ናይ ግብፂ ናይ ስዑድያ ናይ ዩናይትድ አረብ ኤሚሬት ስታቢሊቲ ከም ዝደልያ እየን ዝሕብራ እቲ ስታቢሊቲ ከኣኒ ዝኹንን እውን ኣይኮነን ነዚ ዝተገብረ ናይ ዕልዋ መንግስቲ ማለት እዩ ስለዚ እቲ ስታቢሊቲ ማለት ድማ ክድግፎ እየን ብገንዘብ እውን ኣለዎን እቲ ናይ ስዑድያን ናይ ዩናይትድ አረብ ኤሚሬትን ግን እቲ ገንዘብ እትሲ ብሓቂ ፀገማት ናይ ሱዳን ክፈትሕ ዝኽእል ድዩ ወይ ድማ ነታ ሃገር እግራ ኣብ ንቡር ንክትምለስ ዝሕግዛ ድዩ ዝበሃል ምናልባት ኣይመስልን ግን እቲ እዚ ከምዚ ዓይነት ስርዓታት ናቱ ናይ ህላዌ ናይ ፀጥታ ናይ ውሕዳት ናይ ጉጅለ ረብሓታት እዩ ዝቐድም ዝብርእቶ እዩ ዘለኒ ህዝቢ ሱዳን ከኣትሪዱ ቃወመሉ ክሳብ ሕጂ ነቲ ወታደራዊ ክንፊ ኣብ ጎደና ወፂኡን ኣሎ ይቕፅል ኣሎ ክዕፀብ ዝኽእል ኮይኑ ይስማዓካ ዶ በቲ ወታደራዊ ክንፊ እቲ ሓደ ፅቡቕ ነገር እንታይ እዩ ናይ ሱዳን እቲ ወላ ኮታ ሃገር ብልሽዋት ዝኾነ መድሕነታት ክተፍሪ ከተመፅእ እንተፀንሐት እቲ ህዝቢ ግን ብሓቂ ፃዕረኛ ትባህር ናቱ እውን እዚ ናይ ፕሮቴስት ናይ ምግባር ዘለዎ ኦፐን እውን ወፂኡ ዝቃወም ወይ ስምዒታት ናቱ ዝገልፅ ስርዓታት ድማ ዝቕይር እዩ ሕጂ እውን ከምዚ ተቐስካዮ ፃውዒታት ይገብሩ ኣለው ይቕፅሉ እውን ኣለው ዝቕፅሉ እውን እዮም ዝመስሉ
ግን ድሮ እቲ ሓበሬታታት ከም ዘሎ ኣብዚ ሰዓታት ናይ ኢመርጀንሲ ለው ኣተሓላሊፉ ስርዓት ይኣስር ከም ዘሎ እዩ ዘርኢ ማለት እዩ እቲ ናብ ዲክቴተርሺፕ ገፁ ዝኸይድ እዩ ዝመስል ሕማቕ ኣጋጣሚ ኮይኑ ከዓ ንከምዚ ዓይነት ስርዓታት ነዊሕ ዓመታት ኣብ ስልጣን ዝፀንሐ ንኩሉ ምሻለትካ ሚሊታራይዝ ዝኾነ ሲስተምስ ክሳብ ዝሃለወ ነቲ ሰላማዊ ሰልፊ ሰላማዊ ሰብ ዝሃሲ እዩ እቲ ኩነታት ናበይ ክኸይድ ምዃኑ ምናልባት ምስ ግዜ ክርአን ዘለዎ እዩ ግን እቲ ኩነታት እቲ ስርዓት ስልጣን ንኸይስእን ንስልጣኑ ክብል ዝከኣሎ ይገብር ከም ዘሎ እዩ ምልክታት ዘሎ ነባሪ ህዝቢ ቀርኒ ኣፍሪቃ ጽቡቕ ዕድል እናተመንኹ ዝነበረ ንሕታት ወዲሎ የመስግነካ ዘርስላሴ ይቐኒለይ ኣብርሃም ኣብ መላእ ኣፍሪካ ለውጢ ኩነታት ኣየር ተወሳኺ ፀገም የስዕባብ ዘለሉ እዚ እዋን ገለ ሓረስቶት ውድባትን ነቲ ፅልዋ ንምንካይ ተስፋ ዘሕደርሉ ስጉምቲ ምትእትታው ይወስዱ ኣለው ኣብ ኬንያ ሓደ ጉጅለ ጋዝ ዘመንጩ ጓሓፍ ክኸውን ዝነበሮ ተረፍ ምህርቲ ኣብ ምእካብን ብምዕቋርን ንዝተፀገሙ ከከፋፍል ዘኽእል ኣብ ዝሑል መዋህለሊ ይምውል ኣሎ ብረንዳ ሙልየንያ ካብ ናይሮቢ ዝለኣኸቶ ፀብፃብ ገብረ መድህን ከም ዝስዕብ ከቕርቦ እዩ ሊልያን ቪሃንዳ ንኣናእሽቱ ደቃ ገዓት ክተዳሊ እያ ንገዓት ዝኸውን ሕሩጭ ዘቕርቡላ ሰራሕተኛታት ኣብ ናይሮቢ ዝተጸገሙ ሰባት ንምሕጋዝ ናይ ዝተመስረተ ንትርፊ ዘይሰርሕ ውድብ ባንኪ ምግቢ ኬንያ እዮም ተረባሕቲ ናይቲ ሓገዝ ዝኾነት ሊልያን ኣብ ኬንያ ኣጸጋሚ ኩነታት ቁጠባ ኣብ ዘለሉ ግዜ እቲ ሓገዝ ንደቃ ይዕንግሎም ኣሎ ትብል ንመግዚኢ እቲ ሕዚ ካብ ናይ ምግቢ ባንክ ዝረኸበቶ ምግቢ ተውዕሎ ዝነበረ ገንዘብ ኣብ ክፍሊት ትምህርቲ ተውዕሎ ከም ዘላን ዓብዪ ሓገዝ ምዃኑን እያ ዝገለጸት ነቲ ናይ ምግቢ ባንክ ዝመርሕ ጆን ጋቱንጉ እዚ ናይ ምግቢ መዕቆሪ ትካል ካብ ሕርሻ ናብ ኣየር ዝበንን ዝነበረ መርዛም ጋዝ ዝንኪ ተወሳኺ ምግቢ ንምውህላል ከም ዘኽኣለ ይገልጽ ኣብ ግራውቲ ዘሎ ምግቢ ኣብ ናይ ጉሓፍ መዋህለሊ ክቕመጥ ከሎ ኣብ ኣየር ብዙሕ መርዚ ትረክብ ምክንያቱ ኣብ መዋህለሊ ጉሓፍ ክብስብስ ከሎ ካብ ካርቦን ዳይኦክሳይድ ዝኸፍአ ሚቴን የመንጩ ብኽነት ምግቢ እንተደኣ ወጊድና እንተወሓደ ካብ 6 ክሳብ 8 ሚእታዊ መጠን ጋዝ ክንንክ ኢና እዩ ዝበለ ንኩነታት ለውጢ ኣየር ዝጥዕም ስራሕቲ ምስጓም ኣፍሪካ ለውጢ ኩነታት ኣየር ንምክልኻል ዘኽእላ እዩ ትብል ተንታኒት ዊኒካ ኤምባ ዝሃፍፍ ጋዝ ካርቦን ዳይኦክሳይድ ሚቴን ዝንክዩ ቴክኖሎጂታት ሕርሻን ኣጠቓቕምኦምን የድልዩና እዮም እያ ኢላ ቴክኖሎጂ ንምርካብ ግን ገንዘብ የድሊ እቲ ብድሆ ድማ ኣብዚ እዩ ዘሎ ኣፍሪካ ኣብ ዝቕፅል 10 ዓመት ጽልዋ ለውጢ ኩነታት ኣየር ካብ ዘስዕብዎ ተጽዕኖታት ንምክልኻል ዘኽእሉ ስትራቴጂታት ንምምዕባል ልዕሊ $300 ቢልዮን ከም ዘድልያ ክኢላታት ይገልጹ ገብረ መድህን ካብዚ ካብ ሲልቨር ስፕሪንግ ሜሪላንድ ካብ ዋሽንግተን ዲሲ ዝመሓላለፍ ዘለዎ መደባት ራድዮ ድምፂ ኣሜሪካ ኢኹም ትከታተሉ ዘለኹም ናብ ስዕብ መደብ ክንሰግር ኢና ሕሳር ዝዋግኡ መድሓኒት ጭንቀት ብሰንኪ ኮቪድ-19 ኣብ ሓደጋ ክወድቁ ንዝኽእሉ ኣባፅሓት ኣብ ሆስፒታል ንኸይድቅሱ ከም ዝሕግዝ ሓዱሽ መድሓኒት ኣረጋጊጹ እዚ ውፅኢት እዚ ዝተረኸበ ካብ ሞንጎ ኣብ ጥቕሚ ይውዕሉ ዘለዎ ኣፋውስ ኣመሓይሽካ ምጥቃም እዩ ኣሶሽየትድ ፕሬስ ንዘዳለዎ ፀብጻብ በትረ ስልጣን ከም ዝስዕብ ንመደብ ጥዕና ኣዳልይዎ ኣሎ ተመራመርቲ ነቲ መድሃኒት ፀረ ጭንቀትን ከቢድ ስምዒታዊ ፀገምን ዝፈተንዎ እቲ መድሃኒት ረስኒ ንምንካይ እውን ኣብ ጥቕሚ ከም ዝውዕል ይፈልጡ ስለ ዝነበሩን ኣብ ካልኦት ንኣሽቱይ መጽናዕትታት ተኻቲቱን ስለ ዝነበረ እዩ ንሳቶም ንውፅኢት ምርምሮም ንሃገራዊ ትካል ጥዕና ኣሜሪካ እውን ኣቕሪቦምሉ ኣለዉ ሃገራዊ ትካል ጥዕና ኣሜሪካ ንመምርሕታት ኣዋህባ ሕክምና ዘውፅእ ትካል እዩ እቶም ተመራመርቲ ነቲ ዝረኸብዎ ውፅኢት ናብ ውድብ ጥዕና ዓለም እውን ከረክቡ ትፅቢት ይግበረሎም ኣብ ኦንታሪዮ ካናዳ ዩኒቨርሲቲ ሜክማስተር ዝነጥፍን ጸሓፋይ እቲ ውፅኢት መጽናዕትን ዝኾነ ዶክተር ኤድዋርድ ሚልስ
ውድብ ጥዕና ዓለም እንተተቐቢልዎ ሰፊሕ ተቐባልነት ከም ዝረክብ ክትርኢኹም ይብል። እቲ ፈውሲ ይብል ንሱ ብሕልፊ ንድኻ ሃገራት ተቐሪቡ ይጽበየና ኣሎ፣ ውፅኢቱ ድማ ብዙሕ ህይወት ሰብ ከድሕን እዩ ባለ ዶክተር ኤድዋርድ። እቲ ፍሎቫክስ ማይን ተባሂሉ ዝጽዋዕ ክኒና ኣብ ምፍዋስ ኮቪድ-19 ክውዕል እንተኾይኑ ንሓደ ሰብ ክሳብ $4 ጥራሕ እዩ ዝውዳሉ። ንምንጽጻር ዝኣክል አይቪ ተባሂሉ ዝፍለጥ መከላኸሊ ሕማማት አንቲባዲ አይቪ ትሪትመንት ይብልዎ $2,000 መርክ ኣፈተነ ዘውዕሉ ጸረ ሕማም ክኒና ንኮቪድ-19 ድማ ኣስታት $700 ንሓደ ሰብ ይኽፍል። ገለ ክኢላታት ብወገኖም ኣብ መወዳእትኡ ዝተፈላለዩ ኣፋውስ ተፈቲኖም ኣብ ውግእ ጸረ ኮቪድ-19 ዕውት ፈውሲ ኣብ ምርካብ ክውዕል እዩ ይብሉ። ተመራመርቲ ነቲ ሎሚ ንዛረበሉ ዘለና ጸረ ጭንቀት ክኒና ኣብ ልዕሊ 1,500 ብኮቪድ-19 ዝተተሓዙ ብራዚላውያን ፈቲኖሞ እዮም። እዞም ፈተነ ዝተገብረሎም ብራዚላውያን ዝተሓላለኸ ኩነተ ጥዕና ዝነበሮምን እዮም። ፍርቆም ነቲ ጸረ ጭንቀት ክኒና ን10 መዓልታት ክወስዱ ከለዉ እቶም ዝተረፉ ድማ መምሰሊ ክኒና ወይ ከዓ መደናገሪ ክኒና እዩ ተዋሂብዎም። መን ናብ ሆስፒታል ክፍሊ ህጹጽ ሓገዝ ከም ዝኣተወን ሕክምናን ከም ዝረኸበን ንምፍላጥ ን4 ሰሙናት ክትትል ተገይሩሎም እዩ። ውፅኢቱ ነቲ ሓቀኛ ክኒና ካብ መንጎ ዝወሰዱ 11 ሚእታዊ ኣብ ክፍሊ ህጹጽ ሕክምና ሆስፒታል ክኣትዉ ከለዉ ካብ መንጎቶም ናይ ኣምሰሉ ክኒና ዝወሰዱ ግና ኣብ ክፍሊ ህጹጽ ሕክምና ዝኣተዉ 16 ሚእታዊ እዮም። ኣብ መጽሔት ኣድማሳዊ ጥዕና ላንሰት ብመሰረት ዝወፀ ጽሑፍ ውፅኢት እቲ ምርምር ኣዝዩ ኣድማዒ ኮይኑ ስለ ዝረኸብዎ ነቲ መስርሕ ይከታተሉ ዝነበሩ ክኢላታት ብገንኡ ንኽቋረጽ ወሲኖም እዮም ይብል። እንተኾነ ብዛዕባ እቲ ክኒና ሎሚ እውን ዘይተመልሰ ሕቶ ኣሎ ይብል እቲ ሪፖርት። ክንደይ ክኒና ኣብ ውሽጢ ክንደይ ሰዓታት ወይ መዓልታት ምውሳድ ይግባእ ዝብል ሕቶ። ብኮቪድ-19 ናይ ምጥቃዕ ዕድሎም ትሑት ዝኾኑ ሰባት ክወስድዎ ዘለዎም መጠን ክኒናታት ክንደይ እዩ ወይ ከዓ ምስ ካልኦት ኣፋውስ ተሓናፊ ጽዶ ክወሃቦም ይኽእል ዝብል ሕቶ እውን ተበጊሱሎ። ዛጊድ አንጻር ኮቪድ-19 ውፅኢታዊ ክኾኑ ይኽእሉ እዮም ተባሂሎም ዝተኣመነሎም ብፕሮጀክት ተቐሪጾም ኣብ ፈተነ ኣትዮም ዘለዉ ኣፋውስ 8 በፂሖም ኣለዉ። እቲ ፕሮጀክት ንመድሓኒት ሄፓታይተስ ወይ ከዓ ወይቦ ይፍትኖ ኣሎ። እቶም ካልኦት ግና ንሜታፎርምን ሃይድሮክሎሪክንን አይቪ መርሲንን ሓዊሱ ገና ኣብ መባእታዊ ብርኪኦም ዝርከቡ። እቲ ሕሳር ዝዋግኡ ማርክ ዘማዕበሎ ክኒና ጸረ ኮቪድ-19 ብዝተፈላለየ ኣገባብ እዩ ኣብ ጥቕሚ ይውዕል ዘሎ። ደጋፊ ክኒና እውን እዩ ይብል ኣብ በሪንግሃም ሆስፒታል ደቂ ኣንስትዮን ዩኒቨርሲቲ ሃርቫርድን ዝነጥፍ ዶክተር ፖል ሳክ። መርክ ብወገኑ ኣብ ዩናይትድ ስቴትስን ኣውሮጳን ዘለዉ ክፍሊ ቁፅፅር ኣፋውስ ነቲ ዘማዕበሎ ክኒና ጸረ ኮቪድ-19 ንከጽድቕሉ ሓቲቱሎ። በዝንባር ናይሎም ሰንበት ዝነበረ መሰናድኡና ወዲእና ኣለና። ጽባሕ ሶኒ ብኻልእ ትሕዝቶ የራኽበና። ብሩኽ ምሸት።